ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 3 ለካቲት ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ሚኒስትሪ ሕርሻ ሃገራዊ ሽልማት ትግባረ ንኡስን ርቡሕን ቃዕጾ ሕርሻ ንኣብነታውያን ሓረስቶት ዓዲሉ። መውል ጨንፈር ዞባ ዓንሰባ ልቓሕ ብጉጅለ ንምትብባዕ ይሰርሕ ከም ዘሎ ሓቢሩ። ኣብ ዓሰብ ብሞያ መዘሓሓሊታትን መዝሃሚ ኣየርን ዝሰልጠኑ ተመሪቖም። ፕረዚደንት ዶናልድ ትራምፕ ምስ ህንዲ ኣብ ሓድሽ ንግዳዊ ስምምዕ ከም ዝበጽሐ ኣፍሊጡ። ብሪጣንያ ኣብ ልዕሊ 10 ሰበ ስልጣንን ሓደ ትካልን ኢራን እገዳ ኣጽዲቓ። ኢራንን ኣሜሪካን ዝመጽእ 6 ለካቲት ኣብ ኢስታንቡል ቱርኪ ዳግማይ ኒውክሌሳዊ ዝርርብ ክጅምራ ምዃነን ተቓሊሑ። ናብ ዝርዝሩ ክንሰግር፣ ሚኒስትሪ ሕርሻ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ጎደና ኣብ ግብሪ ንምትርጓም ብንጥፈት ይሰርሕ ከም ዘሎ ጨንፈር ህዝባዊ ርክባት ናይቲ ሚኒስትሪ ሓቢሩ። መሰረት ሓበሬታ እቲ ጨንፈር ነቲ ብገምጋም ኣብ 1000 ትርብዒት ሜትሮ ዝተግበር ስትራቴጂ ንኡስን ርቡሕን ቃዕጾ ሕርሻ፣ ከምኡውን ትግባረ ምዝርጋሕ ደርሁ ገደናን ጋብላዊ ቆፎታትን ካብ ዝሓለፈ ዓመት ኣትሒዙ ብፍሉይ ኣተኩሮ ክሰርሓሉን ብደቂቕ ክግምግሞን ብምጽንሑ፣ ኣብዚ እዋን ልዕሊ 33,000 ቃጽዖታት ክለምዕ እንከሎ፣ ልዕሊ 2500 ስድራ ቤታት ድማ ኣብ ልዕሊ ናይ ሕርሻ ቃጽዖ ናይ ገደና ደርሆን ዕስለታት ንህቢ ዝኣተዉ ቆፎታትን ከም ዝወነኑ ተፈሊጡ ኣሎ። ከም ኣካል ናይቲ ንኡስን ርቡሕን ቃጽዖ ሕርሻ ኣብ ባይታ ብምልኣት ንምትግባርን ንምትብባዕን ዝካየድ ዘሎ ጻዕርታት፣ ሚኒስትሪ ሕርሻ ብ30 ጥሪ ኣብ ዘካየዶ ዓመታዊ ገምጋም፣ ኣብነታውያን ሓረስቶት ተመክሮኦም ክካፈሉን ናይ ኣበርክቶ ወረቐት ምስክር ክወሃቡን ከለዉ፣ ብደረጃ ዓዲ ኣብ ምትግባር ናይቲ መደብ ልዑል እጃም ዘበርከቱ ክኢላታት ሕርሻ፣ ከምኡውን ኣብ ባይታ ብዝለዓለ ቁጽሪ ዘተግበራ ንኡስ ዞባታትን ሓንቲ ዞባን ተሸሊመን። በዚ መሰረት ብደረጃ ዞባታት ዞባ ማእከል ቀዳመይቲ ብምዃን ክትዕወት እንከላ፣ ብደረጃ ንኡስ ዞባታት ድማ ንኡስ ዞባታት ገላ ነፍሒ፣ ሰረጀቓን በሪኽን ብደረጃ ሃገር ካብ ቀዳማይ ክሳብ ሳልሳይ ደረጃ ብምሓዝ ካብ ኢድ ሚኒስተር ሕርሻ ኣቶ ኣረፋይነ በርሀ ሽልማት ተቐቢለን። ብዘይካዚ ዞባ ደቡባዊ ቀይሕ ባሕሪ ኣብ 2025 ኣብ ልምዓት ሕርሻ ገደናን መጠነ ንኡስ ፈተነታትን ብዝወሰዶ ዕዉት ተበግሶታት፣ ከምኡውን ዘተባብዕ ሕርሻዊ ምህዞታትን ምርኢትን ንዘቕረቡ መሃዝትን ሰናዕትን ናይ ኣፍልጦ ወረቐት ምስክር ተዓዲሉ። ኣብ 133 ዓዳዊ ባንክታት ዝግልገሉ ልዕሊ 10,000 ዓማዊል ዘለውዎ መውል ጨንፈር ዞባ ዓንሰባ ናይ ብሕቲ ጽላት ንምምዕባልን ምንጪ ቁጠባዊ ኣታዊታት ዜጋታት ንምርግጋጽን ልቓሕ ብጉጅለ ንምትብባዕ ይሰርሕ ከም ዘሎ ሓቢሩ። ወኪል ዒና ቤትኤል ሰለሞን ዘዳለወቶ ጸብጻብ ስዒቡ ክቐርብ እዩ። መደብ ውህለላን ንኡስ ለቓሕን መውል ጨንፈር ዞባ ዓንሰባ ብጉጅለ ዝግበር ለቓሕ ንምድንፋዕ ኣብ ምብራኽ ኣፍልጦ ዜጋታት ምስራሕ ከም ዘድሊ ብ31 ጥሪ ኣብ ከረን ኣብ ዘካየዶ ገምጋም ስራሕ 2025 ገሊጹ። ሓላፊ እቲ ጨንፈር ኣቶ ጎይትኦም ሃብተጼን፣ ዕላማ እቲ ትካል መጠነ ንኡስ ትካላት ብምስፋሕ ናይ ብሕቲ ጽላት ምምዕባልን ምንጪ ቁጠባዊ ኣታዊ ዜጋታት ምርግጋጽን ከም ዝኾነ ብምጥቃስ፣ ንደቂ ኣንስትዮ ዝያዳ ንምትብባዕ ይስራሕ ከም ዘሎ ኣብሪሁ። ንኡስ ዞባታት መንሱራን ሰልዓን ወሲኽካ ኣብ ትሽዓተ ንኡስ ዞባታት ኣብ 2025 ልዕሊ 55 ሚእታዊት ደቂ ኣንስትዮ ንዝርከብኦም 2552 ዓማዊል ልዕሊ 32 ሚልዮን ናቕፋ ከም ዝተዓደለ ብምጥቃስ፣ መጠን ምምላስ ብኣስታት 8 ሚእታዊት ዝርግሐ ለቓሕ ድማ ብ1.3 ሚእታዊት ከም ዝወሰኸ ገሊጹ። ንመደባት 2026 ብዝምልከት ኣብ ዝሃቦ ሓበሬታ፣ ምዝርጋሕን ምእካብን ለቓሕ ብዝሓየለ ምቕጻል፣ ክሳብ ምምሕዳራት ከባቢ ብምውራድ ቀጻሊ ኣስተምህሮታት ምውዳብ፣ ከምኡ እውን ዝተዓደለ ለቓሕ ኣብ ግዜኡ ዝምለሰሉ ናይ ግዜ ሰሌዳ ብምውጻእ ብሓባር ምዕያይ ከም ዘጠቓልል ኣረዲኡ። ተሳተፍቲ ብወገኖም፣ ዝተዓደለ ለቓሕ ንምእካብ ተራ ኣመሓደርቲ ክዓዝዝ፣ ናይ ጉጅለ ለቓሕ ንምድንፋዕ መጽናዕቲ ክግበር፣ ንሓደስቲ ኣባላት ስልጠናታት ክውደብ፣ ኣፍልጦ ሕብረተሰብ ኣብ መውልን ንጥፈታቱን ንምብራኽ ክስራሕ፣ ተጠቀምቲ ድማ ብመንገዲ ኣመሓደርቲ ከባቢ ክጽንዑ ዝብሉ ርእይቶታት ኣቕሪቦም። ግዝያዊ ሓላፊ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ኣብ ዘስምዖ ቃል፣ መደብ ውህለላን ንኡስ ለቓሕን ንጥፈታቱ እናሰፍሐ ኣብ ዝኸደሉ ዘሎ፣ ቀንዲ ኣተኩርኡ ኣብ ዕቤት ዓማዊሉ ምዃኑ ብምጥቃስ፣ ብዝበለጸ ንምዕባዩ ኣበርክቶ ኩሉ ኣካል ከም ዝጠልብ ኣገንዚቡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ መውል ዜጋታት ናይ ልቓሕ ዕድል ረኺቦም መነባብሮኦም ንምምሕያሽ ክጽዕሩ ንዘካይዶ ዘሎ ንጥፈታት ብምምጓስ፣ ኩሉ ዜጋ ተጠቃሚ ንምግባሩ ብኣተኩሮ ክስርሓሉ፣ ዜጋታት ድማ ንዝተኸፍተሎም ዕድላት ብግቡእ ክጥቀምሉ ኣዘኻኺሩ። 133 ዓዳዊ ባንክታት ዘለዎ መውል ዞባ ዓንሰባ ኣብ ሓጋዝ፣ ከረን፣ ሓመልማሎን ዒላበርዕድን ዝጥርነፉ ልዕሊ 10,000 ዓማዊል ኣለውዎ። ሚኒስትሪ መሬት፣ ማይን ኣከባብን ምስ ጨንፈር ሃኮሴ ዞባ ደቡባዊ ቀይሕ ባሕሪ ብምውሃድ ካብ ዝተፈላለያ ትካላት መንግስትን ብሕትን ዝተዋጽኡ ኣብ ሞያ መዘሓሓሊታትን መዝሓሚ ኣየርን ዝነጥፉ 25 ክኢላታት ኣብ ስርሖም ዝሕግዞም ስልጠና ወዲቡ። እቲ ኣብ ውሑስ ምሕደራ መዘሓሓሊታትን መዝሃሚ ኣየርን ዘሎ ዓቕሚ ንምብራኽ እናተቐያየሩ ዝመጹ ዘለዉ መዘሓሓሊ ጋዛትን ብኦም ዝዓዩ ንዋትን ንምልላይ ከምኡውን ንምጽጋኖም ዘኽእል ዓቕሚ ንምድላብ ዓሊሙ ብግብርን ክልሰ ሓሳብን ዝተሰነየ ስልጠና ካብ 26 ክሳብ 30 ጥሪ እዩ ተኻይዱ። ኣብቲ ኣጋጣሚ ዓውዲ መዘሓሓሊታትን መዝሃሚ ኣየርን ኣብ ማሕበረ ቁጠባዊ ህይወትን ምፍጣር ዕድላት ሸቕለትን ልዑል ኣገዳስነት እኳ እንተሃለዎ፣ እቶም ኣብዚ መዳይ እዚ ዘገልግሉ ዓይነታት ንዋት ብቑዕን ውሑስን ኣገባብ እንተዘይተኸቲሎም ሃስይኦም ቀሊል ስለ ዘይኮነ፣ ሰልጠንቲ ነዚ ተገንዚቦም ብውሕልነት ክጥቀሙሉ ለበዋ ቀሪቡ። ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ረዘነ ሚካኤል ኣብ ዝሃቦ መዛዘሚ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ሞያኦም ኣብ ምዕባይ ከምኡውን ድሕነቶምን ድሕነት ኣከባቢኦምን ኣብ ምሕላው ጻዕርታቶም ከሐይሉ ተማሕጺኑ። እዚ ከምዚ ኢሉ እንከሎ፣ 25 ኣባላት ክፍሊ ጉምሩክ ኣብ ዞባ ደቡባዊ ቀይሕ ባሕሪ ኣብ ምግታእ በከልቲ መዘሓሓሊ ጋዛትን ንዕኡ ዝምልከት ኣዋጃትን መምርሒታትን ዘተኮረ ስልጠና ተዋሂቡ። ኣብ መወዳእታ፣ ሰልጠንቲ ከምዚ ዓይነት ስልጠናታት ንትግባረ ኣዋጃት ሓጋዚ ምዃኑ ብምጥቃስ፣ ኣብ መጻኢ ክድፍኣሉን ኣድላዪ መሳርሒታት ክዓጥቁን ተላብዮም። ኣብ ንኡስ ዞባ ድባርዋ ዓድታት ዓዲ ሰላይት፣ ክሳድ ዳዕሮን ዓዲ ባናን መሰረት ኣዋጅ ቁጽሪ 58/1994 ግቡኦም ንዘማልኡ 393 ዜጋታት ብ27 ጥሪ መሬት ጤሳ ተዓዲሉ። በዚ መሰረት ኣብ ዓዲ ሰላይት 48 ደቂ ኣንስትዮ ንዝርከብኦም 139 ዜጋታት፣ ኣብ ክሳድ ዳዕሮ 36 ደቂ ኣንስትዮ ንዝርከብኦም 166 ዜጋታት፣ ኣብ ዓዲ ባና ድማ 22 ደቂ ኣንስትዮ ንዝርከብኦም 88 ዜጋታት ንነፍሲ ወከፎም 270 ትርብዒት ሜትሮ ስፍሓት ተዋሂቡ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ መሬት ጤሳ ዝሓተቱ 406 ዜጋታት ምዃኖም ብምጥቃስ፣ እቶም ዝተረፉ እቲ ዘድሊ ቅጥዕታት ምስ ኣማልኡ ከም ዝዕደሉ ገሊጹ። ዝተዓደለ መሬት ጤሳ ኣብ መዓልኡ ምውዓል ናይ ኩሉ ዜጋ ሓላፍነት ምዃኑ ብምንጻር ድማ፣ ምሻጥ ኮነ ምልዋጥ ከም ዘይፍቀድ ኣፍሊጡ። መሬት ጤሳ ዝተዓደሉ ንኤሪና ኣብ ዝሃብዎ ቃል፣ ኣብዚ መሰረታዊ ኣገልግሎታት እናተማልአ ዓድታት ናብ ደረጃ ሓውሲ ከተማታት ዝስጉማሉ ዘለዋ እዋን ጤሳ ምዕዳሎም ከም ዘሐጎሶም ብምጥቃስ፣ ኣብ ግቡእ መዓልኡ ከም ዘውዕልዎ ኣረጋጊጾም። ኣብ ቀጻሊ ኣብ ተራ እምኒ፣ ጉይላ፣ ዓዲ ናህባይ፣ ዓዲ ቀተኹላ መሬት ጤሳ ንምዕዳል መደብ ከም ዘሎ ካብ ቤት ጽሕፈት ጨንፈር መሬት፣ ማይን ኣከባብን ዝተረኸበ ሓበሬታ የረድእ። ማሕበር ጀማሂር ሳሕል ነበር ብዑደት ኣብ ታሪኻዊ ቦታታት ዝተሰነየ ዓመታዊ ኣኼብኡ ካብ 30 ጥሪ ክሳብ 1 ለካቲት ኣብ ቃምጭዋ ንኡስ ዞባ ኣፍዓበት ኣቃኒዑ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ንታሪኻውነት ናይቲ ቦታ ኣብ እዋን ሓርነታዊ ቃልስን ጽንዓት ህዝቡን ብምጥቃስ፣ ነቲ መደብ ንዝወደቡ ኣካየድቲ ሞጊሱ። ኣባላት ማሕበር ክፍሊ ህዝባዊ ምምሕዳር ጀማሂር ካብ 1975 ክሳብ እዋን ስትራቴጂካዊ ምዝላቕ ዓስኪርሉ ዝነበረ ኣብ ምምሕዳር ከባቢ ናሮ ኣንስ ዝርከብ ምፍገር ገሊል ዝተባህለ ቦታ ኣብ ዝበጽሕሉ፣ ንንጥፈታት ምንቃሕ፣ ምውዳብን ምዕጣቕን ህዝቢ፣ ምምስራት ህዝባዊ ምልሻታትን ምቋም ባይቶታትን፣ ተራ ህዝቢ ኣብ ዝካየድ ዝነበረ ቃልሲ፣ ከምኡውን ምጥርናፍ ዓድታትን ካልእን ዝምልከት መብርህን ተዘክሮታትን ቀሪቡ። ኣብ ዝተገብረ ገምጋም ድማ፣ ማሕበር ኣብ ዝሓለፈ ናይ 24 ዓመታት ዕድምኡ ኣብ ዘካየዶ ንጥፈታት ብሰፊሑ ተዘትዩ። ኣብቲ ኣጋጣሚ ኣባላት ማሕበርን ህዝብን ዘሳተፈ ዝተፈላለየ ውድድራት ክካየድ እንከሎ፣ ሚኒስተር ዕዮን ሰብኣዊ ድሕነትን ኣደ መንበር ቦርድ ማሕበር ጀማሂር ሳሕል ነበርን ወይዘሮ ልኡል ገብረኣብ ንዕዉታት ህያብ ዓዲላ። ኣብ መዛዘሚ ናይቲ መደብ፣ ማሕበር ጀማሂር ሳሕል ነበር ኣብ ቀጽሪ ቤት ትምህርቲ ስዉእ ዓብዱራሕማን ሓጂ ንዝተኸለ ገረብ ሰማእታት ዝውዕል 10,000 ናቕፋ ኣበርኪቱ። ማሕበር ጀማሂር ሳሕል ነበር ኣብ 2002 ብኣጋጣሚ ብሩራዊ ኢዮቤሉ ምሕራር ከተማ ናቕፋ ዝተመስረተን 170 ኣባላት ዘለውዎን ሓደ ካብ ማሕበራት ገድሊ እዩ። ኣብ ዞባታት ጋሽ ባርካን ማእከልን ንተምሃሮ ካልኣይ ደረጃ ስልጠና ምሕደራን መሪሕነትን ተዋሂቡ። ወከልቲ ኤሪና ኢብራሂም ዓሊን ናሌን ወልዱን ዘዳለውዎ ትሕዝቶ ኣብ ሓደ ጸብጻብ ተወሃሂዱ ኣሎ። ፊልሞን ዞሙይ ከቕርቦ እዩ። ኣብ ዞባ ጋሽ ባርካ ካብ 16 ንኡስ ዞባታትን 33 ናይ ካልኣይ ደረጃ ኣብያተ ትምህርትን ዝተዋጽኡ 64 ደቂ ኣንስትዮ ዝርከብኦም 175 ተምሃሮ ኣብ ከተማ ባረንቱ ስልጠና ምሕደራን መሪሕነትን ቀሲሞም። እቲ ስልጠና ኣድላይነትን ተራን ውዳበ፣ ጽልዋን ጸቕጥን መዘና፣ መሰረታውያን ኣምራት ምሕደራን መሪሕነትን፣ ስነ ልቦና ዓወት፣ መባእታ ፍልስፍናን ሃይማኖትን፣ ከምኡውን ጋንታን ሓባራዊ ዕዮን ኣብ ዝብሉ ዛዕባታት ዘተኮረ እዩ ነይሩ። ዕላማ ናይዚ ንሓሙሽተ መዓልታት ዝተዋህበ ስልጠና፣ ደረጃ ንቕሓት ተምሃሮ ምብራኽ፣ ሓድሽ መደባት ማሕበር ምልላይ፣ ጸለውቲ መንእሰያት ምምልማልን ተመክሮ ምልውዋጥን ከም ዘጠቓልል፣ ሓላፊ ፖለቲካን ውዳበን ሃማመተኤ ዞባ ጋሽ ባርካ መንእሰይ ተኽለ ዘርአ ሓቢሩ። ግዝያዊ ሓላፊ ሃማመተኤ ዞባ ጋሽ ባርካ ኣቶ ማርቆስ ግርማጽዮን ብወገኑ፣ እቲ ስልጠና ኣካል ስትራተጂካዊ ውጥን ማሕበር ካብ 2026 ክሳብ 2030 ምዃኑ ብምጥቃስ፣ ውዳበ መንእሰያት ኣብ ርሑቕ ገጠራት ብምሕያል፣ ኣብ ትግባረ መደባት ልምዓት ተሳትፎኦምን ቀላሲ ተረኦምን ንምዕዛዝ ከም ዝኾነ ኣብሪሁ። እዚ ከምዚ ኢሉ እንከሎ፣ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ፣ ተራ መንእሰያት ኣብ ምሕያል ዓቕሚ ማሕበርን ምዕዋት ልምዓታዊ መደባትን ዘተኮረ ሰፊሕ ኣስተምህሮ ከም ዝሃበ ወኪል ኤሪና ሓቢሩ። ብኻልእ ወገን፣ ጨንፈር ሃማመተኤ ዞባ ማእከል፣ 137 ደቂ ኣንስትዮን ዝርከብኦም 250 መንእሰያት ተምሃሮ ካልኣይ ደረጃ፣ ካብ 26 ክሳብ 31 ጥሪ ተመሳሳሊ ስልጠና ምሕደራን መሪሕነትን ወዲቡ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ንኣገዳስነት ዝቐሰምዎ ፍልጠት ተገንዚቦም፣ ኣብ ኣብያተ ትምህርቶም ንመዛንኦም ብእወታ ክጸልዉ ትጽቢት ከም ዝግበረሎም ገሊጹ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ዶናልድ ትራምፕ ኣብ ልዕሊ እቶ ፍርያት ህንዲ ወሲንዎ ዝጸንሐ ተወሳኺ ቀረጽ ንምጉዳል ምስታ ሃገር ኣብ ሓድሽ ስምምዕ ከም ዝበጽሐ ኣፍሊጡ። መሰረት እቲ ስምምዕ፣ ሃገሩ ኣብ ልዕሊ እቶ ፍርያት ህንዲ ወሲናቶ ንዝጸንሐት ናይ 50 ሚእታዊት ተወሳኺ ቀረጽ ናብ 18 ሚእታዊት ከም እተጉድሎ፣ ኣምሳያኡ ድማ ህንዲ ካብ ሩስያ እትገብሮ ሸመተ ነዳዲ ደው ከም እተብሎ ፕሬዚደንት ትራምፕ ምስ ቀዳማይ ሚኒስተር ናሬንድራ ሞዲ ድሕሪ ዘካየዶ ናይ ቴሌፎን ርክብ ገሊጹ። ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ፕሬዚደንት ትራምፕ ህንዲ ካብ ሩስያ ትገብሮ ዝነበረት እታው ነዳዲ ንምትካእ ካብ ኣሜሪካን ቨኔዙዌላን ዕድጊ ከም እተካይድ ብተወሳኺ ኣነጺሩ። ፕሬዚደንት ዶናልድ ትራምፕ ህንዲ ካብ ሩስያ እትገብሮ ሸመተ ነዳዲ ምስ ዘይተቋርጾ፣ ኣብ እታው ፍርያታ ተወሳኺ ቀረጽ ከም ዝውስን እዩ ከጠንቅቕ ጸኒሑ። ምምሕዳር ፕሬዚደንት ትራምፕ ኣብ ወርሒ ነሓሰ 2025 ከም መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ዕድጊ ነዳዲ፣ ኣብ ልዕሊ እታው ፍርያት እታ ሃገር ኣጽኒዕዎ ንዝጸንሐ 25 ሚእታዊት ተወሳኺ ቀረጽ ናብ 50 ሚእታዊት ክብ ክብል ከም ዝወሰነ ዝዝከር እዩ። ህንዲ ካብተን ነዳዲ ሩስያ ብልዑል መጠን ዝሽምታ ሃገራት ከም ዝኾነት ጸብጻባት ይሕብሩ። ብሪጣንያ ትማሊ 2 ለካቲት ኣብ ልዕሊ 10 ሰበ ስልጣንን ሓደ ትካልን ኢራን እገዳ ኣጽዲቓ። እቲ እገዳ ብቐንዱ ንላዕለዎት ሓለፍቲ ፖሊስን ኣዘዝቲ ሓለዋ ሰውራ ኢራንን ዒላማ ዝገበረ እዩ። ሚኒስትሪ ጉዳያት ወጻኢ ብሪጣንያ ኣብ ዘውጽኦ መግለጺ፣ እቶም ዝተኣገዱ ወገናት ኣብ ልዕሊ ኢራናውያን ሰልፈኛታት ኣብ ዝተወስደ ጎነጻዊ ስጉምቲ ተራ ከም ዝነበሮም ኣፍሊጡ። እዚ ስጉምቲ እዚ መገሻታት ዝዓግትን ንዋይ ዘደስክልን ምዃኑ ሚኒስትሪ ጉዳያት ወጻኢ ብሪጣንያ ብተወሳኺ ሓቢሩ። እዚ ሓድሽ ምዕባለታት እዚ ነቲ ኣብ መንጎ ኢራንን ብሪጣንያን ዝጸንሐ ዘይምቅዳው መሊሱ ከም ዘኽርሮ ናይ ቀረባ ተዓዘብቲ ይእምቱ። ኣሜሪካን ኤውሮጳዊ ሕብረትን ኣብ ዝሓለፈ መዓልታት እውን ኣብ ልዕሊ ኢራን ተመሳሳሊ ስጉምቲ ከም ዝወሰዳ ዝዝከር እዩ። ብሪጣንያ ካብ 2023 ብጠቕላላ ኣብ ልዕሊ 550 ውልቀ ሰባትን ትካላትን ኢራን እገዳ ከም ዘጽደቐት ጸብጻባት ይሕብሩ። ኢራንን ኣሜሪካን ዝመጽእ 6 ለካቲት ኣብ ኢስታንቡል ቱርኪ ዳግማይ ኒክሌሳዊ ዝርርብ ክጅምራ ምዃነን ንሰበ ስልጣን ክልቲኤን ሃገራት ብምጥቃስ ማዕከናት ዜና ኣቃሊሐን። ኣብቲ ርክብ ፍሉይ ልኡኽ ፕሬዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍን ሚኒስተር ጉዳያት ወጻኢ ኢራን ዓባስ ዒራቕጂን ከምኡውን ወከልቲ ስዑዲ ዓረብ፣ ግብጽን ቀጠርን ክሳተፉ ትጽቢት ይግበር። እዚ ዝርርብ ክካየድ ተመዲቡ ዘሎ ፕሬዚደንት ዶናልድ ትራምፕ ናብ ዞባ ማእከላይ ምብራቕ ነፈርቲ እትስከም ዓርሞሽሽ መርከብ ውግእ ድሕሪ ምልኣኹ ኣብ መንጎ ኢራንን ኣሜሪካን ዝጸንሐ ምትፍናን መሊሱ ድሕሪ ምኽራሩ እዩ። ኢራን ኣብ ጉዳይ ኒውክሌሳዊ መደባታ ምስ ኣሜሪካ እንተዘይሰማሚዓ ኣብ ልዕሊኣ ወተሃደራዊ ስጉምቲ ከም ዝወስድ እዩ ፕሬዚደንት ትራምፕ ዘጠንቅቕ ዘሎ። እዚ ከምዚ ኢሉ እንከሎ ፕሬዚደንት ኢራን መስዑድ ፐዘሽኪያን ሃገሩ ምስ ኣሜሪካ ዳግማይ ዝርርብ ክትጅምር ኣዚዙ። ኣብ ወርሒ ሰነ 2025 ኣብ ከተማ መስቀጥ ዖማን ክካየድ ተመዲቡ ዝነበረ ሻድሻይ ዙርያ ዘይቀጥታዊ ዝርርብ ኣሜሪካን ኢራንን እስራኤል ኣብ ልዕሊ ኒውክሌሳዊ መደባት ኢራን ወታደራዊ ትካላታን ሃንደበታዊ መጥቃዕቲ ድሕሪ ምፍጻማ ከም እተሰረዘ ዝዝከር እዩ። ኣሜሪካ እውን ብ22 ሰነ ኣብ ልዕሊ ሰለስተ መደበራት ኢራን ደብዳብ ምፍጻም ነቲ መጥቃዕቲ ከም እተጸንበረቶ ኣይርስዐን። መንግስቲ ኢራን ነቲ ኣሜሪካን እስራኤልን ዝርርብ ኣብ ዝካየደሉ ዝነበረ እዋን ኣብ ልዕሊ ኒውክሌሳዊ መደበራት ሃገሩ ዘካየድዎ ደብዳብ ዲፕሎማስያዊ ጥልመት ክብል እዩ ገሊጽዎ። ፕሬዚደንት ዶናልድ ትራምፕ ንደሴት ግሪንላንድ ንምቁጽጻርን ንምውናንን ዘለዎ ድሌት ጌና ከም ዘይተቐየረ ቀዳማይ ሚኒስትር እታ ደሴት ጀንስ ፍሬደሪክ ኔልሰን ትማሊ 2 ለካቲት ኣጠንቂቑ። እቲ ቀዳማይ ሚኒስትር ኣብ ዝሃቦ መግለጺ፣ እቲ ብፕሬዚደንት ትራምፕ ዝካየድ ዘሎ ቀጻሊ ጸቕጢ ዘይቅቡል ክብል ብምግላጽ፣ ደሴት ግሪንላንድ ኣካል ንግስነት ዴንማርክ ኮይና ከም እትቕጽል ደጊሙ ኣረጋጊጹ። ኣብ ዞባ ኣርክቲክ ንዘሎ ስክፍታታት ጸጥታ ኣሜሪካ ንምፍታሕ፣ ካብ መወዳእታ ወርሒ ጥሪ 2026 ኣብ መንጎ ላዕለዎት ሰበ ስልጣን ኣሜሪካ፣ ዴንማርክን ግሪንላንድን ወግዓዊ ዲፕሎማስያዊ ዘተ ከም ዝጀመረ እቲ ቀዳማይ ሚኒስተር ብተወሳኺ ሓቢሩ። ፕሬዚደንት ትራምፕ ብ21 ጥሪ ኣብ ዳቮስ ስዊዘርላንድ ኣብ ዝተኻየደ ዓመታዊ ዓለማዊ ቁጠባዊ ዋዕላ፣ ኣሜሪካ ንደሴት ግሪንላንድን ንምውናን ሓይሊ ከም ዘይትጥቀም፣ እንተኾነ ግና ነታ ርእሰ ምምሕዳር ዘለዋ ደሴት ንምውናን ካልእ ኣማራጺ ከም እትድህስስ ምግላጹ ዝዝከር እዩ። ፕሬዚደንት ትራምፕ ንህላወ መራኸብ ሩስያን ቻይናን ኣብ ዞባ ኣርክቲክ ብምጥቃስ፣ ኣሜሪካ ንደሴት ግሪንላንድ ረብሓታታ ንምክልኻል ከም እትደልያን ንምውናና ሓይሊ ክትጥቀም ከም እትኽእልን እዩ ኣቐዲሙ ክእምት ጸኒሑ። ኣሜሪካ ነታ ደሴት ንምቁጽጻር ዘለዋ መደብ ንጸጥታ ዞባ ኣርክቲክ ኣብ ሓደጋ ከውድቖ ከም ዝኽእል ሓያሎ ወገናት ከጠንቅቑ ጸኒሖም ኣለዉ። ኣብ ጉዳይ ኲናት ዩክሬን ዘተኮረ ናይ ካልኣይ ዙርያ ስሉሳዊ ዝርርብ ሩስያ፣ ኣሜሪካን ዩክሬንን ዝመጽእ 4ን 5ን ለካቲት ኣብ ኣቡዳቢ ሕቡራት ኢማራት ዓረብ ክካየድ ምዃኑ ሩስያ ሓቢራ። እቲ ርክብ ብ1 ለካቲት ክካየድ ተመዲቡ እኳ እንተነበረ፣ ብዝተፈላለየ ምኽንያታት ክሰምር ከም ዘይከኣለ ሚኒስትሪ ጉዳያት ወጻኢ ሩስያ ሎሚ 2 ለካቲት ኣብ ዘውጽኦ መግለጺ ኣፍሊጡ። እዚ ናይ ካልኣይ ዙርያ ርክብ ኣብ ምጽባብ ፍልልያት ሰለስቲኤን ሃገራት እወታዊ ተራ ክህልዎ ከም ዝኽእል እቲ ሚኒስትሪ ኣሚቱ። ብ23ን 24ን ጥሪ ኣብ መንጎ ወከልቲ ሩስያ፣ ዩክሬንን ኣሜሪካን ኣብ ከተማ ኣቡዳቢ ዝተኻየደ ተመሳሳሊ ርክብ ብዘይስምምዕ ከም እተዛዘመ ዝዝከር እዩ። ይኹን እምበር፣ እቲ ርክብ ውጽኢታውን ሃናጽን ምንባሩ ሰበ ስልጣን ሰለስቲኤን ሃገራት በብወገኖም ኣብ ዘውጽእዎ መግለጺ ምሕባሮም ኣይርሳዕን። ሩስያ፣ ኣሜሪካን ዩክሬንን ኲናት ዩክሬን ብዘተ ንምዕራፍ ስሉሳዊ ርክብ ከካይዳ ድሕሪ 2022 ናይ ፈለማ ምዃኑ ጸብጻባት የረድኡ። ህዝባዊት ሪፓብሊክ ቻይናን ሩስያን ስትራቴጂካዊ ዝምድነአን ንምስፋሕ ክሰርሓ ምዃነን ሓቢረን። ሚኒስተር ጉዳያት ወጻኢ ቻይና ዋንግ ዩን ጸሓፊ ባይቶ ጸጥታ ሩስያ ሰርጌይ ሾይጉን ብ1 ለካቲት ኣብ ከተማ ቤጂንግ ኣብ ዘካየድዎ ዝርርብ፣ ቁጠባውን ጸጥታውን ዝምድና ሃገራቶም ንምምዕባል ስሩዕ ስትራቴጂካዊ ርክባት ክካየድ ምዃኑ ገሊጾም። ኣብቲ ርክብ ቻይናን ሩስያን ንእንኮ ቀጥራዊ ስርዓት ብትሪ ከም ዝቃወማን ብሓባር ከም ዝምክትኦን ደጊመን ኣነጺረን። እዚ ከምዚ ኢሉ እንከሎ፣ ዋንግ ዩን ሰርጌይ ሾይጉን ኣብ ዞባውን ኣህጉራውን ጉዳያት ከም እተመያየጡ ኣፍሊጦም። ፕሬዚደንት ቭላድሚር ፑቲንን ፕሬዚደንት ሺ ጂንፒንግን ኣብ 2025 ኣብ ከተማታት ቤጂንግ መስኮን ተራኺቦም ኣብ ምዕባል ዝምድናታት ዘተኮረ ውዕላት ከም ዝፈረሙ ዝፍለጥ ኮይኑ፣ እቲ ርክባት ኣብ 2026 ክሰፍሕ ምዃኑ ምሕባሮም ዝዝከር እዩ። ቻይናን ሩስያን ኣብ 2025 ኣስታት 190 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኡ። ኣብ ሕቡራት መንግስታት ኣሜሪካ ተኸሲቱ ብዘሎ ውርጪ ዝዓብለሎ ብርቱዕ ቀዝሒ ልዕሊ 100 ሰባት ከም ዝሞቱ ተገሊጹ። ብሰንኪ እቲ ክስተት ካብ 1 ለካቲት ኣማኢት ኣሽሓት ኣባይቲ ብዘይ ሓይሊ ኤሌክትሪክ ክተርፍ እንከሎ፣ ኣስታት 3 ሚልዮን ሰባት ብኣሉታ ከም እተጸልዉ ተፈሊጡ። ክፍላተ ሃገር ካሮላይናን ጆርጅያን ኣብ ዝርከብዎ ከባቢታት ኣሜሪካ መጠን ዛሕሊ ናብ ኣሉታ 10 ዲግሪ ሰንቲግሬድ ወሪዱ ከም ዘሎ፣ እዚ ድማ ድሕሪ 1989 ዝተሓተ ምዃኑ ጸብጻባት የመልክቱ። መንግስቲ ኣሜሪካ እቲ ሕማቕ ኩነታት ኣየር ክቕጽል ከም ዝኽእል ብምእማት፣ ኣብ ሰፊሕ ክፋል ሃገሩ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ኣብ ኣሜሪካ ጥራይ ዘይኮነ፣ ጀርመን፣ ብሪጣንያ፣ ዩክሬንን ኣብ ዝርከበን ሓያሎ ሃገራት ኤውሮጳ እውን ብሰንኪ ቀዝሒ ሰብኣዊ ክሳራታት ይወርድ ከም ዘሎ ይጥቀስ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስትሪ ሕርሻ ሃገራዊ ሽልማት ትግባረ ንኡስን ርቡሕን ቃጽዖ ሕርሻ ንኣብነታውያን ሓረስቶት ዓዲሉ። መውል ጨንፈር ዞባ ዓንሰባ ልቓሕ ብጉጅለ ንምትብባዕ ይሰርሕ ከም ዘሎ ሓቢሩ። ኣብ ዓሰብ ብሞያ መዘሓሓሊታትን መዝሃሚ ኣየርን ዝሰልጠኑ ተመሪቖም። ፕረዚደንት ዶናልድ ትራምፕ ምስ ህንዲ ኣብ ሓድሽ ንግዳዊ ስምምዕ ከም ዝበጽሐ ኣፍሊጡ። ብሪጣንያ ኣብ ልዕሊ 10 ሰበ ስልጣንን ሓደ ትካልን ኢራን እገዳ ኣጽዲቓ። ኢራንን ኣሜሪካን ዝመጽእ 6 ለካቲት ኣብ ኢስታንቡል ቱርኪ ዳግማይ ኒክሌሳዊ ዝርርብ ክጅምራ ምዃነን ተቓሊሑ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እዩ። ብወገነይ ግን ብሩኽ መዓልቲ።